ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኣሜሪካ ንትግራይ ትርከበን ክልላት ልዕሊ 300 ሚልዮን ዶላር ምልጋሳ፣ ኦቻ ብዛዕባ ትግራይ ኢሮብ ዘውፅኦ መግለጺ፣ ሩዋንዳ ንቻይናዊ ኣካየዲ ዕደና ምፍራዳ፣ ኣብ ኲናት ዩክሬን ዘሎ ሓድሽ ዜናታትን ካልእን ዝድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ሃገረ ሩዋንዳ ንሓደ ሩዋንዳዊ ኣሲሩ ዝቐጥቀጠ ቻይናዊ ን20 ዓመታት ጽኑዕ ማእሰርቲ ፈሪዳቶ። ኣብ ዝሓለፈ ዓመት ኣብ ማሕበራዊ ገጻት ኢንተርኔት ሱን ዝበሃል ቻይናዊ ንሓደ ኣብ ዕደና ዝሰርሕ ሩዋንዳዊ ኣብ ሓደ ዓንዲ ኣሲሩ ከም ሕሱም እንዳቐጥቀጦ እንከሎ ዘርኢ ቪድዮ ብብዝሒ ክዝርጋሕ ዝተረኣየ ኮይኑ፣ መንግስቲ ሩዋንዳ ከኣ ነቲ ቻይናዊ ኣብ ዝሓለፈ ወርሒ 9 ኣብ ትሕቲ ቀይዲ ድሕሪ ምእታዉ መስርሕ ፍርዲ ክካየደሉ ድሕሪ ምጽናሕ፣ ሕጂ ቤት ፍርዲ ሩዋንዳ እቲ ቻይናዊ ን20 ዓመታት ክእሰር እዩ ወሲኑ ዘሎ። እቲ ፍርዲ ዝሃበ ፈራዳይ ከኣ እቲ ቻይናዊ ብርኡይ ነቲ ግዳይ ንምህሳይ ካብ ዝዓለመ ድሌት ዝተበገሰ ነቲ ግዳይ የሳቕዮ ነይሩ ድሕሪ ምባል፣ እዚ ከኣ ከቢድ ገበን እዩ ኢሉ 20 ዓመታት ክእሰር ከም ዝወሰነ እዩ ገሊጹ። እዚ ሳን ዝበሃል ቻይናዊ ኣካያዲ ሓንቲ ኣብ ምዕራብ ሩዋንዳ እትነጥፍ ናይ ቻይና ናይ ዕደና ትካል ኮይኑ፣ ኣብ ቤት ፍርዲ ከኣ ነቶም ክልተ ሰራሕተኛታት ቀጥቂጡ ከም ዝፈልጥ ድሕሪ ምዝራብ፣ ከምኡ መግበሪኡ ምኽንያት ግና ብተደጋጋሚ መዓድን እንዳሰረቕዎ ስለ ዘሕረቕዎ ከም ዝኾነ እዩ ተዛሪቡ። ብጀካ እዚ እቲ ቻይናዊ ነቶም ዝቐጥቀጦም ሩዋንዳውያን 1000 ዶላር ካሕሳ ብምኽፋል ከም ዝተዓረቖም ብምግላጽ፣ ነቲ ቤት ፍርዲ ናጻ ክለቆ እዩ ሓቲቱ። ዓቃቢ ሕጊ ግና እቶም ግዳያት ገንዘብ ዝተቐበሉ ካባኻ ስለ ዝፈርሑ እዮም ብምባል ክእሰር ኣለዎ እዩ ኢሉ። ብጀካ እዚ 20 ዓመት ዝተፈረደ ኣካያዲ ካልእ ተሓጋጋዚኡ ዝኾነ ቻይናዊ እውን ኣብቲ ምቕጥቃጥ ኢድ ነይርዎ ተባሂሉ 12 ዓመት ተፈሪዱ ኣሎ። እዞም ክልቲኦም ተፈሪዶም ዘለዉ ቻይናውያን ዘካይድዋ ትካል ዕደና ዋንነታ ናይታ ዓርሞሸሽ ዓሊ ግሩፕ እትበሃል ቻይናዊት ትካል እያ። ማክሳር ተባሂሉ ዝፍለጥ ትካል ሳተላይት ኣሜሪካ ኣብ ጥቓ ኣብዚ እዋን ዝበዝሐ ክፋላ ሰራዊት ሩስያ ተቖጻጺሮሞ ምህላዎም ዝግለጽ ዘሎ ከተማ ማሪዮፖል ኣስታት 200 ጃምላዊ መቓብራት ከም ዘላለየ ኣፍሊጡ። እዚ ትካል ዘርጊሕዎ ኣብ ዘሎ ሓበሬታ ከኣ እቲ ዝረኸቦ መቓብራት ካብ ዝሓለፈ ወርሒ መጋቢት ጀሚሩ ቁጽሩ እንዳዛየደ ከም ዝመጸ ክገልጽ እንከሎ፣ ሰብ መዚ ዩክሬን ድማ ብወተሃደራት ሩስያ ተቐቲሎም ዝተቐብሩ ሰላማውያን ነበርቲ ማሪዮፖል እዮም ክብሉ ንሩስያውያን ከሲሶሞም ኣለዉ። ነዚ ኣመልኪቱ ከኣ ብሩስያ ክሳብ ሕጂ ዝተዋህበ መልሲ የለን። ካልእ ምስዚ ኲናት ብዝተሓሓዝ ድማ ሓደ ላዕለዋይ ኮማንደር ሰራዊት ሩስያ ሃገሩ ሩስያ ንምሉእ ደቡብ ዩክሬን ከምኡ ድማ ምብራቕ ዩክሬን ክትቆጻጸር ትደሊ ምህላዋ ምዝራቡ ተገሊጹ። እዚ ሽሙ ዘይተገለጸ ላዕለዋይ ናይ ሰራዊት ሩስያ ኮማንደር እዚ ኣውጺእዎ ዘሎ ሓበሬታ ብዕሊ ተፈቒድሉ ድዩ ኣውጺእዎ ወይስ ናቱ ድልየታት ኮይኑ እዩ ዝገልጾ ነይሩ ኣይተፈለጠን እዩ ዝርከብ። ካብዚ ተበጊሱ ከኣ ሕጂ ይሕበር ከም ዘሎ ሩስያ ንዶንባስ ዝርከቡ ምብራቕ ዩክሬን ክትቆጻጸር ትደሊ ዘላ ምስታ ኣብ ዓመተ 2014 ዝጎበጠታ ክሬምያ ብመሬት ዘራኽብ መስመር ክህልዋ ትደሊ ብምዃና ከም ዝኾነ እዩ ተሓቢሩ። ነዚ ምስ ኣሳለጠት ከኣ ምስታ ካብ ሞልዶቫ ክትፍለ እትደሊ ተዛረብቲ ቋንቋ ሩስያ ዝቕመጥዋ ሰራዊት ሩስያ እውን ዝርከብዋ ናይ ሞልዶቫ ዞባ ዝኾነት ትራንስቴርያ እትበሃል ዞባ ብመሬት ምስ ዓባይ ሩስያ ክትራኸብ ምእንቲ ንደቡብ ዩክሬን ሙሉእ ክትቆጻጸር ድልየት ከም ዘለዋ ተገሊጹ ኣሎ። እዚ ከኣ እቲ ሓድሽ ውጥን ፑቲን እዩ ተባሂሉ ዝግለጽ ዘሎ። እዚ ውጥን ከኣ ከምቲ ሩስያዊ ኮማንደር ኢልዎ ዘሎ ኣብ ግብሪ እንድሕር ውዒሉ፣ ሩስያ ነቶም ኣብ ሞልዶቫ፣ ዩክሬን ዝርከቡ ብናታ ደገፍቲ ዝኾኑ ሓይልታት ዝተታሕዙ ዞባታት ኣካላ ንምግባር ክትክእል እያ መሲላ ዘላ። ነዚ ኣብ ምብራቕ ዩክሬን ዘሎ ገስጋስ ሰራዊት ሩስያ ኣመልኪቱ ፕሬዚደንት ዩክሬን ቮሎዲሚር ዘለንስኪ ኣብ ዘመሓላለፎ መልእኽቲ፣ ኣብዚ እዋን ብሰራዊት ሩስያ ኣብ ምብራቕ ዩክሬን ተረኺቡ ዘሎ ዓወት ኣብ ዝመጽእ ቀረባ እዋን ክነምልሶ ኢና ድሕሪ ምባል፣ ሃገሩ ነዚ ክትትግብር ግና ተወሳኺ ኣጽዋራት ከም ዝደድልያ እዩ ተዛሪቡ። ነዚ ዘሎ ኲናት ኣመልኪቱ ከኣ ቀዳማይ ሚኒስትር ዓባይ ብሪጣንያ ቦሪስ ጆንሰን ኣብ ዘመሓላለፎ መልእኽቲ፣ እቲ ኲናት ክሳብ መወዳእታ ናይ ዝመጽእ ዘሎ ዓመት ክቕጽል ይኽእል እዩ ክብል ተዛሪቡ። ንሱ ነዚ መግለጺ ዝሃበ ምስቲ ብናይ ስለያ ትካላት ዝወጽእ ዘሎ ውግእ ክሳብ ዝመጽእ ዓመት ክቕጽል ይኽእል እዩ ዝብል ሓበሬታ ይሰማማዕ ድዩ ኣይሰማማዕን ኣብቲ ኣብ ህንዲ ዝገብሮ ዘሎ ምብጻሕ ኣብ ዝተሓተተሉ እዩ። ነዚ ክምልስ እንከሎ ከኣ ቦሪስ ጆንሰን፣ ፑቲን ብዙሕ ሰራዊት ኣለዎ፣ ግን ዓቢ ጌጋ ብምግባሩ ኣብ ፖለቲካዊ ኣቃውማ ሕማቕ ኣቃውማ እዩ ዘለዎ። ኣብዚ እዋን ከኣ እቲ እንኮ ኣማራጺኡ ብኸቢድ ብረት ተሓጊዝካ ምውጋእ እዩ ብምባል፣ ፑቲን ኣብ ዝመጽእ ኣዋርሕ ሓያለ ሰራዊት ይኹን ኣጽዋር እንተምጽአ ንናይ ዩክሬን ናይ ዘይተሰዓርነት መንፈስ ከንበርክኽ ኣይክእልን እዩ ክብል ተዛሪቡ። ብጀካ እዚ ዓባይ ብሪጣንያ ቻለንጀር 2 ዝዓይነተን ታንክታት ናብ ፖላንድ ክትሰድድ ምዃና እውን ተገሊጹ ኣሎ። እዘን ታንክታት ከኣ ነተን ፖላንድ ናብ ዩክሬን ዝለኣኸተን T-72 ዝዓይነተን ታንክታት ዝትክኣየን ክኾና ተባሂለን ኣለዋ። ኣብ ርእሲ እዚ ከኣ ዓባይ ብሪጣንያ ተወሳኺ ኣጽዋራት ናብ ዩክሬን ክትሰድድ ምዃና ክግለጽ እንከሎ፣ ቦሪስ ጆንሰን እውን ንዩክሬን ኣጽዋር ምሃብ ብሓያል መልክዕ ክቕጽልዎ ምዃኖም ሓቢሩ ኣሎ። ኣሜሪካ ብኲናት ንዝተጎድአ ክልላት ትግራይ፣ ዓፋርን ኣምሓራን ንምሕጋዝ ኣስታት 313 ሚልዮን ዶላር ዝግመት ሰብኣዊ ሓገዛት ከም ዝለገሰት ኣፍሊጣ። ትካል ሰብኣዊ ሓገዛት ኣሜሪካ ዝኾነ ዩኤስኤይድ፣ እቲ ዝተለገሰ ሰብኣዊ ረድኤት ኣብ ትግራይ ተወሊዑ ኣብ ሰሜን ኢትዮጵያ ዝቐጸለ ኲናት ስዒቡ ብዝተፈጠረ ሰብኣዊ ቅልውላው ንዝተጎድኡ ዜጋታት ከም ዝውዕል ገሊጹ ኣሎ። እቲ ትካል ኣብ ዘውጽኦ መግለጺ፣ ብሰንኪ እቲ ኣብ ትግራይ ተወሊዑ ናብ ጎረባብቲ ክልላት ዓፋርን ኣምሓራን ዝለሓመ ኲናት ኣስታት 9 ሚልዮን ሰባት ንኸቢድ ሕጽረት መግቢ ከም ዝተቓልዑን 2 ሚልዮን ድማ ካብ መረበቶም ከም ዝተመዛበሉን ሓቢሩ። ትካል ግብረሰናይ ኣሜሪካ ዩኤስኤይድ ኣብ ትግራይ ጥራሕ 90 ሚእታዊት ህዝቢ ሰብኣዊ ረድኤት ከም ዘድልዮ ገሊጹ ኣሎ። ቅድሚ ሕጂ እዚ ትካል ኣብ ትግራይ፣ ዓፋርን ኣምሓራን ብሓፈሻ 1 ሚልዮን ሰባት ክሳብ ዝመጽእ ወርሒ ሰነ ሓገዝ እንተዘይረኺቦም ዓጸቦ ከጋጥሞም ከም ዝኽእል ኣጠንቂቑ ነይሩ እዩ። እዚ ሓገዝ ንኣስታት 7 ሚልዮን ሰባት ህጹጽ ሃናጺ መግቢ ንምቕራብ፣ ትካላት ጥዕና ንምሕያልን ተንቀሳቐስቲ ሰብ ሞያ ክትትል ጥዕና ተመሓላለፍቲ ሕማማት ንምቁጽጻርን ንዝገብርዎ ጻዕሪ ከም ዝድግፍ ኣፍሊጡ። ካብዚ ብተወሳኺ ግዳያት ጾታዊ ዓመጽ ሰብኣውን ስነ ልቦናውን ሓገዝ ክረኽባ፣ በቲ ኲናት ዝተጎድኡ ህጻናት ሰብኣዊ ሓለዋ ንምግባርን ዝውዕል እዩ እውን ኢሉ ኣሎ። ኣሜሪካ ንህዝቢ ኢትዮጵያ ንምሕጋዝ ወሲና እያ ዝበለ እቲ መግለጺ እቲ ትካል፣ ምስ ካልኦት ትካላት ረድኤት ብምውህሃድ ሰራሕተኛታት ረድኤት ክበጽሕዎም ንዝፈቕዱ ከባቢታት ዓፋርን ኣምሓራን ካብ ዝሓለፈ ወርሒ ጥሪ ጀሚሩ ን4 ሚልዮን ህዝቢ ናይ ህይወት ኣድሕን መግብታት የብጽሕ ከም ዘሎ ኣዘኻኺሩ። ብጀካ እዚ እውን ምስ መሳርሕቱ ኣካላት ብምዃን ናብ ትግራይ ብቓፍላይ መካይን ረድኤት ዝበጽሕሉ መንገዲ ንምኽፋት ምስ ናይ ከባቢ ሰብ መዝን መንግስቲ ፈደራልን ይሰርሑ ከም ዘለዉ ኣፍሊጡ ኣሎ። መሻርኽቲ ትካላት ዩኤስኤይድ ካብ መጀመርታ ወርሒ ሚያዝያ ጀሚሩ ብኽልተ ቃፍላይ መካይን ን105,000 ሰባት ዝኣክል መግብን ሃነጽቲ መግብን ናብ ትግራይ ከም ዝለኣኹ እውን ሓቢሩ ኣሎ። እዚ ከምዚ ኢሉ እንከሎ ድማ ትካል ምውህሃድ ሰብኣዊ ጉዳያት ውድብ ሕቡራት ሃገራት ወይ ኦቻ ድማ ኣብ ትግራይ ወረዳ ኢሮብ ልዕሊ 33,000 ሰባት ንህይወቶም ኣብ ዘስግእ ሕሱም ሓደጋ ጥሜት ከም ዝርከቡ ኣፍሊጡ። እቲ ትካል ኣውጺእዎ ኣብ ዘሎ ሓድሽ ጸብጻብ፣ ኣብ ክልላት ዓፋርን ኣምሓራን ምምሕያሽ ሰብኣዊ ኩነታት እኳ እንተሎ፣ ብፍላይ ኣብ ትግራይ ሕጽረት ሰብኣዊ ረድኤት፣ ነዳድን ገንዘብን በዳሂ ኮይኑ ከም ዘሎ ሓቢሩ። ኣብ ምብራቕ ትግራይ ወረዳ ኢሮብ 65 ሚእታዊት ነበርታ ኣዝዩ ዝኸፍአ ሕጽረት መግቢ ከም ዘጋጠሞም፣ ናብቲ ከባቢ ምብጻሕ ከም ዘይተኻእለን ሓቢሩ ኣሎ። ኣብ መጋቢት ብሓፈሻ ኣብ ምብራቕ ትግራይ ብሰንኪ ኣብቲ ከባቢ ዝተኸሰተ ጎንጽን ድሩት ተበጻሕነትን ልዕሊ 87,000 ነበርቲ ምምዝባሎም እቲ ጸብጻብ ወሲኹ የመልክት። ወተሃደራት ኤርትራ ንዝበዝሐ እቲ ወረዳ ተቖጻጺሮሞ ከም ዘለዉ መራሕቲ ትግራይ ዝገልጹ ኮይኖም፣ ንወረዳ ኢሮብ ሓዊሱ ኣብ ከባቢ ዶባት ወተሃደራዊ ጎንጽታት ከም ዘሎ እቲ ጸብጻብ ኣመልኪቱ። እቲ ጸብጻብ ወሲኹ ከም ዝሓበሮ፣ ኣብ ገለ ከባቢታት ምዕራብ ትግራይ፣ ብፍላይ ድማ ኣብ ደቡባዊ ከባቢታት ከተማ ሓመዳይት ሱዳን፣ ኣብ ጥቓ ከተማታት በረከት፣ ማይ ካድራን ሑመራን መጠናዊ ጎንጽታት ከም ዝነበረ ሓቢሩ ኣሎ። ዕጡቓት ኣምሓራን ፋኖን ንዝበዝሐ ከባቢታት ምዕራብ ትግራይ ተቖጻጺሮሞ ዝርከቡ ኮይኖም፣ ኣብቲ ከባቢ ምስ ኣንጻር ሰብኣውነት ዝዳረግ ግፍዕታት ይፍጽሙ ምህላዎም ተሓለቕቲ ሰብኣዊ መሰላት ኣብ ዝሓለፈ ወርሒ መጋቢት ምግላጾም ዝዝከር እዩ። ሰራዊት ኤርትራ እውን ኣብዚ ከባቢ ከም ዝርከቡ ገለ ጸብጻባት የመልክቱ። እንተኾነ፣ እቲ ሕጂ ኣብቲ ከባቢ ተኸሲቱ ዝተባህለ ጎንጺ ኣብ መንጎ መንን መንን ከም ዝኾነ ኣይተነጸረን ኣሎ። ኦቻ ብተወሳኺ፣ ብሰንኪ እቲ ዝተጠቕሰ ጎንጺ ሰራሕተኛታቱ ናብ ካልእ ከባቢ ከም ዘንቀሳቐሰ ሓቢሩ ኣሎ። ብተወሳኺ፣ ሑመራ፣ ቆራሪት፣ ማይጋባን ወልቃይትን ዝኣመሰሉ ከባቢታት ድሕነቶም ውሑስ ስለ ዘይኮነ፣ ብዙሓት ንሓደጋ ጥሜት ዝተቓልዑ ነበርቲ ንኣዋርሕ ሰብኣዊ ረድኤት ከም ዘይበጽሖም እቲ ጸብጻብ ኣስፊሩ ኣሎ። ኦቻ ከም ዝበሎ፣ ነቲ ስምምዕ ሰብኣዊ ምቁራጽ ተጻብኦታት ስዒቡ ናብ ትግራይ መጠናዊ ረድኤት ምሕላፍ እኳ እንተተኻእለ፣ ዘሻቕል ኩነታት ከም ዘሎ ግን ሓቢሩ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ፣ ሰላም ንዓኹም።